ሆሴ ዳንኤል ኣካላቱ እናተሓጸበ ሰበይቱ ኣሌሃንድራ ሃንደበት መጺኣ ትሪኦ እሞ ብስምባደ ዓይኒ ዓሚታ ክዳንካ ግበር ኢላ ብሕርቃን ትእዝዞ። ዳንኤል ግና ዋላ ሓንቲ ኸይመሰሎ ንምንታይ ኣነ ኮ ሰብኣይኪ ኢሉ ይምልሰላ። ካብኡ ኣሌሃንድራ ሕጂ እውን ዓይና ኸይቀልዐት ኣብ ኢዳ ዝሓዘቶ ወረቐት ትህቦ እሞ ናይ ፍትሕ ወረቐት ኢላ ፍትሖም ከም ዘይተርፍ ተርድኦ። ዳንኤል እዚ ምስ ሰምዐ ገጹ ብሓንሳብ ተለዊጡ ጽቡቕ ኣብ ክሽነ ግበርለይ ጸኒሐ ክፍርሞ እየ ኢሉ ይምልሰላ። ኣሌሃንድራ ቐጺላ ካብዚ ገዛ ሎሚ ክትወፅእ እየ ዝደሊ ትብሎ። ዳንኤል ከዓ ንምንታይ እዚ ገዛ ምሸጥናዮ ክንፈላለ እንዶ ይተሰማማዕናን ብመሰረት ስምምዕና ከዓ ነቲ ገንዘብ ተኻፊልና ንፈላለ እስካዕ እዚ ገዛ ዝሽየጥ ግና ኣነ ዝኸደሉ ምኽንያት የለን ኢሉ ይምልሰላ። ካብኡ ኣሌሃንድራ ብሕርቃን ገዛ እናሃለወኒ ወፂ ክራይ ተኸፈልኩ ፍትሓዊ ኢልካ ተሓስብ ኢላ ብሕርቃን ተሓቶ። ዳንኤል ሓሳቡ ኸይቀየረ ብዝኾነ ኣነ ገዛይ ገዲፈ ይከድን ምስ በላ ኣሌሃንድራ ከምኡ እንተኾይኑ ክልቴና ኣብዚ ክንነብር ኢና ትብሎ። ዳንኤል ከዓ ምሳኽን 5 ዓመታት ነቢረ እየ ስለዚ 2 መዓልታት ምዕጋስ ኣይኣብየንን ኢሉ ይምልስ። ብድሕሪኡ ኣሌሃንድራ ዓይና ብዕሙቱ በቃ እቲ ወረቐት ምለሰለይ ማይ ከይትጽይቖ ብምባል ኢዳ ትሰደሉ። ከቐብላ ኽብል ግና ማይ ናብ ዝመልአ ሻንኪሎ ይኣቱ። ብድሕሪኡ ኣሌሃንድራ ብሕርቃን ዓይና ምሽፋን ገዲፋ ንምንታይ ከምኡ ጌርካ ኢላ ትቋየቆ። ንሱ ከዓ ባዕልኺ ኢኺ እኮ ሃበኒ ኢልክኒ ይብላ። ኣሌሃንድራ ከዓ ብሰንኪኻ ሕጂ ደጊመ ኸልእ ኸለኒ ፈጺምካ ዘይትልወጥ ሰብ ኢኻ ብምባል ጸሪፋቶ ትኸድ። ብድሕሪኡ ናብ ገዛ ብምእታው ቴሌፎን ኣልዒላ ጆን እቲ ናይ ፍትሕ ወረቐት ክተምጸለይ ደልየ ነይረ ካብኡ ከዓ ዳንኤል ካብ ገዛ ይወፅእን ኢሉ ስለ ዝኣበየ ብቕልጡፍ ናብ ፕላን ብክንሰግር ኣለና ኢላ ትዛረብ። ዳንኤል ኣካላቱ ተሓጺቡ ናብ መደቀሲ ክፍሉ ምስ ኣተወ ኣሌሃንድራ ኣብ ዓራቱ ተጋዲማ ይረኽባ እሞ እናገረሞ ኣብ ዓራተይ እንታይ ትገብረ ኣለኺ ኢሉ ይሓታ። ንሳ ከዓ ብድፍረት ካብ ሎሚ ጀሚረ ብዚኢ ክሓድር ኢላ ትምልሰሉ። ዳንኤል ግና ፈጹመ ኣይኾነን እዚ ናተይ ዓራት እዩ ኢሉ ይካትዓ። ንሳ ከዓ ናተይ እውን ምዃኑ ባይ ትረስዕ ኢላ ትምልሰሉ። ካብኡ ዳንኤል ንስኸ ብደገብ ዘሎ ዓራት ይኽትሓድሪ ኢሉ ይዛረብ። ብድሕሪኡ ስካዕቲ ትስአሉ ተጸቢው ናብ ዓራቱ ይስቀል። ኣሌሃንድራ ሕርቃና ገንፊሉ ብእግሩ ትጐቶ። ንሱ ከዓ ደፊኦ ውድቓ ምስ ወደቐት ግና ሰንቢዱ ብምትሳእ ተጐዲእኺ ዲኺ ኢሉ ይሓታ። ንሳ ከዓ እወ ንስኻ ኢኻ ከዓ ኣውዲቕካኒ ኢላ ብኽፉእ ትጥምቶ። ካብኡ ሕዚናቶ ንስኸ ብዛ ዓራት ደቅሲ ኣነ ብደገ ክሓድር እየ ኢልዋ ይወፅእ። ንጽባሒቱ ብንግህኡ ናብ መደቀሲኡ ብምእታው ኣሌሃንድራ ደቂሳ ኸላ ደርፊ ኸፊቱ የባህርራ። ካብኡ ሰንቢዳ ብምትሳእ በጃኻ ድምፂ ባቐንሰለይ ትብሎ። ዳንኤል ከዓ ብምትሳእ እናተሓጐሰ ይቕሬታ ኣተሲኤክደ ኢሉ ነቲ ደርፊ የጥፍኦ። ኣሌሃንድራ ብፍጹም ክንደይ ሰዓት ኮይኑኸ ኢላ ተሓቶ። ንሱ ከዓ 7 ሰዓት ናይንኮ ኢሉ ይምልሰላ። ካብኡ ኣሌሃንድራ እናማትአት ዝብላዕ ነገር ይህልወካ ዶ ኢላ ተሓቶ። ንሱ ከዓ ከም ትፈልጥዮ ብዚ ገዛ ዝብላዕ ነገር ተሳኢኑ ኣይፈልጥን ይብላ። ንሳ ከዓ እወ ሓቂኻ ኢኻ ምርድዳእ እምበር መግቢ ተሳኢኑ ኣይፈልጥን ኢላ ትምልስ። ካብኡ ዳንኤል ናብኣ ቐሪቡ ክትብልዮ ዝደለኽ ነገር ኣሎ ድዩ ኢሉ ይሓታ። ንሳ ከዓ ኣይርድአካን እምበር እወ ንሎም እንቋቑሖ ተሃሊካ ሃበኒ ጽባሕ ካብ ከተማ ምስ መጻኹ ክመልሰልካ እየ ትብሎ። ንሱ ከዓ ጸገም የለን ኢልዋ ይኸድ። ብድሕሪኡ ክልቲኦም ናብ ክሽነ ምስ ኣተዉ ዳንኤል ንኽልቴና ዝኾነ እንቋቑሖ ተሰራሕኸኸ እስካዕ ሽዑ ከዓ ኣነ ፍሩታ ኸዳልየ ኢሉ ይሓታ። ኣሌሃንድራ ብኣግራሞት እናጠመተቶ ካብ መዓዝ ደኣ ትበልዐሉ ሸሓነ ሓጺብካ ዘይትፈልጥ ወዲ መግቢ ምስራሕ ጀሚርካ ኢላ ትቕይዐሉ። ዳንኤል ከዓ ዘይልወጥ ነገር የለን ኢሉ ይምልሰላ። ኣሌሃንድራ ፈጺመ ይኣምነካን ትብሎ። ዳንኤል እንቋቑሖ እናሃበ ከይረኣኸይ ትፍረዲ ተደሊኽ ንቀዳደም መን ከም ዝበልጥ ከዓ ክንርኢ ይብላ። ንሳ ከዓ ፈጺምካ ምሳይ ክትወዳደር ኣይትኽእልን ኢላ ምስራሕ ትጅምር። ብድሕሪኡ ክልቲኦም ሰርሕዎ ቁርሲ እናበልዑ ዳንኤል ድሕሪ ነዊሕ ግዜ ምቁር መግቢ ሎም በሊዐ ኢሉ ይዛረብ። ንሳ ከዓ ምናቕ ምጅማርካ ዝነኣድ እዩ ኢላ ትምልሰሉ። ካብኡ ዳንኤል በጃኽ ኣሌሃንድራ ዝሓለፈ ንረሳዓዮ ኢሉ ይመኽራ። ንሳ ከዓ ብዝሓለፈ ነገር ኮይና ንፋታሕ ዘለና ኢላ ትዛረቦ። ዳንኤል ቀጺሉ ኩሉ ሕልፍና እኮ ግን ሕማቕ ኣይነበረን ኢሉ ይካትዓ። ኣሌሃንድራ ግና ኩሉ ሕማቕ ነይሩ ይወፀንን ኢላ ትምልስ። ዳንኤል ርክቦም ይመሓይሽ ከም ዘሎ እናሓሰበ
ስለዚ ጸጽቡቕ ንዘክር ኢሉ ይመኽራ። ኣሌሃንድራ ኸዓ ሕሉፍና ፈጺመ ይረሳዕኽዎን፣ እዚ ማለት ግና ገዛይ ገዲፈልካ ክኸዴ ማለት ኣይኮነን ኢላ ትምልሰሉ። ዳንኤል ድማ እዛ ገዛ ንበይንኺ ክትሕዝያ እንተደሊኺ ጽቡቕ ይግበረልኪ፣ ሕጂ ክልቴና ብዝስካዕ ዘለና ግና ተሰማሚዕና ንምንባር ንፈትን ኢሉ ይመኽራ። ካብኡ በዚ ተሰማሚዖም ቁርሶም ምብላዕ ይቕጽሉ። እናበልዑ ኣሌሃንድራ ዝሰራሕካዮ ፍሩታ ኣዝዩ ምቁር እዩ ኢላ ተድንቆ። ዳንኤል ድማ የቐኒየለ ኢሉ ይምልሰላ። ካብኡ ኸዓ ቐጺሉ ነተን ኣኻፍት ርእየን ድሕሪ 1 ሰዓት ክምለስ እየ ኢሉ የፍልጣ። ንሳ ድማ ጽቡቕ ከይትዝንግዕ ግና ምስ ተመለስካ ዝፍረም ናይ ፍትሕ ወረቐት ኣለና ኢላ ትዛረቦ። ንሱ ኸዓ እናሓዘነ ጽቡቕ ምስ ተመለስኩ ክፍርመልክ እየ ኢልዋ ክኸድ ይለዓል። ናብተን ኣኻፍት ምስ ከደ እግረ መገዱ ኣብ በረኻ ምልክዕቲ ፍዮሪ ይረክብ እሞ ቆሪጹ ንሰበይቱ ክህባ ይምለስ። ናብ ገዛ ምስ በጽሐ ኣሌሃንድራ እናሰርሐት ትጸንሖ። ዳንኤል ናብኣ ቐሪቡ እዚ ንዓኺ እዩ ኢሉ ይህባ። ንሳ ኸዓ የቐኒየለ ኢላ ትቕበሎ። ካብኡ ቐጺሉ ቀደም ከምዚ ዘይምግባረይ ጌጋ ምንባሩ ይፈልጥ እየ፣ ግን ዋላ እኳ ምፍታሕና ከትርፎ ተዘይከኣልኩ ቀደም ኮነ ሎሚ ኣብ ህይወተይ ወሳኒ ሰብ ምዃንኪ በዚ ኣጋጣሚ ክነግረኪ ይፈቱ ኢሉ ይዛረባ። ኣሌሃንድራ ሆሴ ዳንኤል ኢላ ዘረባ ክጅምር ክትብል ዝኾነ ነገር ከይትዛረቢ ናተይ እናትክን መጠረሽታ እዚ ምዃኑ ኣዝዩ ከም ዘሕዝነንን ምኽሪ ዘይምስማዐይ ከም ዘጣዕሰንን ጥራይ እየ ክነግረኪ ደልየ ኢሉ ይኾልፋ። ዕላሎም ከይወድኡ ግና አንደበት ጠበቓ ጆን መጺኡ ናይ ፍትሕ ወረቐትኩም ኣምጺልኩም ኣለኹ ብምባል ንኣሌሃንድራ ይስዕማ። ካብኡ ናብ ዳንኤል እናጠመተ ሆሴ ዳንኤል ንስኻ ክትኮነ ኣለካ፣ ጆን ይበሃል ናይ ኣሌሃንድራ ናይ ውልቂ ጠበቓ እየ ኢሉ ኢዱ ንሰላምታ ይዝርግሐሉ። ዳንኤል ከዓ ብኽብሪ ሰላምታ ሂቡ ስለ ዝተላለኹኻ ደስ ይብለኒ ይብሎ እሞ ንኣሌሃንድራ ሓድሽ ኣፍቃሪ ከም ዝሓስክ ንምንታይ ዘይነገርክኒ ኢሉ ይሓታ። ንሳ ኸዓ ምኽንያቱ ክንበኣስ ከለና ብዛዕባይ ከም ዘይግድሰካን ኣብ ህይወተይ ደስ ዝበለኒ ነገር ክገብር ከም ዝኽእልን ተዛሪብካን ነርካ ኢላ ብሕርቃን ዝበሎ ቓል ተዘኻኽሮ። ካብኡ ዳንኤል ሕጂ እውን ዋላ ሓንተይ መሰለንን ስለ ዘይነገርክኒ እየ ተዛሪበኪ ይብላ። ካብኡ ጆን ኣብ መንጎ ኣትዩ ሕጂ ናብ ፍትሕ ዶ ንኺድ ኢሉ ንኽልቲኦም ይሓቶም። ኣሌሃንድራ ጽቡቕ ትብል። ቅድሚ ዳንኤል ምዝራቡ ግና ጆን ንኣሌሃንድራ ፍቕረይ ቅድሚ ምጅማርና ግና ዝብላዕ ነገር ተሃልዩ ተትህብኒ ደስ ምበለኒ ኢሉ ይሓታ። ኣሌሃንድራ ድማ ጸገም የብሉን ሆሴ ዳንኤል ተፈቒዱ ኢላ ንዳንኤል ትጥምቶ። ዳንኤል ከዓ ዋላ ሓንቲ ጸገም የብሉን ኢሉ ይፈቕደሉ። ብድሕሪኡ ጆን ብንዕቐት መንኮቡ እናተንከፈ የቐኒየለይ ኢሉ የመስግኖ። ካብኡ ዳንኤል እስካዕ ሽዑ ኣነ ኸዓ ነቶም ዓሳ ዝብላዕ ሂበዮም ክመጽእ እየ ኢሉ ንምኻድ ይዳሎ። ጆን ድማ ጽቡቕ ቀልጥፈና ግና ክንፍርም ስለ ዘለና ከይትዘንግዕ ኢሉ የጠንቅቖ። ዳንኤል ሕራ ኢልዎ ይኸድ። ንሱ ምስ ከደ ጆን ንኣሌሃንድራ ከመይ ሪእኽዮ ጽቡቕ ዶ ተዋሲኤ ኢሉ ይሓታ። ንሳ ኸዓ ብሓቂ ብሉፅ ተዋሳኢ ኢኻ ኢላ ተድንቆ። ጆን ድማ ከመይ ከም ዘሕረቕናዮ ክነግረካ ኣይክእልን፣ ሕጂ ክትርኢ ኢኺ ዝበልክዮ ኩሉ ክሰማማዕ እዩ ኢሉ ይዛረባ። ኣሌሃንድራ ግና ብዘረብኡ ዝተሓጐሰት ኣይትመስልን። ካብኡ ቐጺሉ ይሂ ኣሌሃንድራ ደሓን ዲኺ? ሕጂ እኮ ሕጉስቲ ክትኮኒ እዩ ዝግባኣኪ፣ እዚ ዶ ኣይኮነን ትደልዮ ዝነበርኪ ኢሉ ይሓታ። ንሳ ድማ እወ ግን ከኣ ኣግዲድካዮ ኢኻ ኢላ ትዛረቦ። ጆን ኣሌሃንድራ ከመይ ከምኡ ተሓስቢ? ንሱ ንኸኣምነና ከምኡ ክገብር ዶ ባዕልኸ ኣይኣዘዝክንን ይብላ። ካብኡ ቐጺሉ እናማትአ ኣሌሃንድራ ከይተዛረብኪ ገጽኪ ጥራይ እምቢበ ይፈልጥ እየ ተጣዒስኪ ኢኺ ኢሉ ይሓታ። ኣሌሃንድራ ግና ብፍጹም ኢላ ትኽዕድ። ጆን ግና ኣይተሓስቦ ኣሌሃንድራ ገና ዘይተወድአ ፍቕሪ ከም ዘለኪ ካብ ዓይንኺ ይንበብ እዩ ኢሉ ይዛረባ። ኣሌሃንድራ ተቐቢላ ብሕርቃን ዘየለ ነገር እስከይትዛረብ ጠሚኒ ዶ ትብል ነርካ ንዓናይ ክህበካ ኢላ ናብ ገዛ ምእታው ትጅምር። ብኻልእ ገጽ ዳንኤል ንበይኑ ኾይኑ ዳንኤል እዚ ከም ዝፍጠር ከመይ ገይሩ ይጠፍአካ? ነገሩ ባዕልኻ ኢኻ ካልእ ዋላ ተፍቀርክ ዋላ ሓንተ ይመስለንን ኢልካያ እንታይ ኮንካ ሕጂ ትቐንእ እናበለ ምስ ባዕሉ ምዝራብ ይጅምር። ኣብ መንጎ እዚ ብድሕሪቱ ሆሴ ዳንኤል ዝብል ድምፂ ጓል ይሰምዕ። ካብኡ ሰንቢዱ ገጹ ብምምላስ ንጎረቤቱ ሞሊ ኣሰንቢድክን እኮ ኢሉ ብሕርቃን ይዛረባ። ንሳ ኸዓ ይቕሬታ ትብሎ። ብኻልእ ገጽ ኣብ ገዛ ኣሌሃንድራ ንጆን መግቢ ምስ ኣቕረበትሉ ጆን ኣሌሃንድራ መቸም ሕጂ ክፋታሕ ኣይደልን ኢልከይ ትዛረብ እየንወ ኢሉ ይሓታ። ንሳ ድማ ከቕንኦ ጥራይ እየ ዝደሊ ነይረ ኮይኑ ግና ሕጂ ዝተጋገኹ መሲሉ ይስምዐኒ ዘሎ ኢላ ትምልሰሉ። ጆን ከዓ ምፍትሓ ከም ዘይተርፍ ንምዝኽኻር ሕጂ ሞታይ ትርጉም ኣለዎ ኢሉ ይምልሰላ። ኣሌሃንድራ ንዓይ ብዙሕ ትርጉም እዩ ዘለዎ ኢላቶ ትኸድ።
ኣብ ደገ ድማ ዳንኤል ነታ ጋሻ ኣብ ሰዓት ኪ ክመጺኺ ኢሉ ይዛረባ። ንሳ ኸኣ ከመይ ኢላ ተሓቶ። ካብኡ ዳንኤል ሓደ ፍትወት ክትሰርሕለይ ይደሊ እየ ብምባል ኢዳ ሒዙ ይጎታ። ናብ ገዙ ሒዙዋ እናኸደ ኣሊሃንድራ ረኺባ ገጻ ብሕርቃን በርበረ እናመሰለ እዚኣ መን እያ ኢላ ተሓቶ። ዳንኤል ድማ ተላለያ ኣፍቃሪት እያ ኢሉ ይምልሰላ። ኣሊሃንድራ ኣፍቃሪት ኣለትካ ድያ ኢላ ሰምዐቶ ንምርግጋጽ ተሓቶ። ንሱ ድማ እወ ኸማኺ ወይስ በይነይ ብብሕታውነት ክሳቐይ ክትደሊ ነርኪ ኢሉ ይምልስ። ካብኡ ኣሊሃንድራ ሕርቃና እናገደደ ስለዚ ፍቕርናን ሓዳርናን ዋላ ሓንተ ይመስለካ ነይሩ ማለት እዩ ኢላ ክትቋየቆ ትጅምር። ንሱ ኸኣ ብህድኣት ግዘኮ ዘይሓኮ ነገር የለን ኢሉ ይምልሰላ። ካብኡ ኣሊሃንድራ ሕጂ ኩሉ ነገር ትርጉም የብሉን ንዓሞ እቲ ናይ ፍትሕ ወረቐት ንፈርሞ ኢላቶ ትኸድ። ንሳ ምስ ከደት እታ ኣፍቃሪቱ መሲላ ዝተዋስአት ጎረቤቱ ንምንታይ ኣፍቃሪት ኢልካያ ኢላ ተሓቶ። ንሱ ኸኣ ኣይትሕሰቢ ድሕሪ ደቃይቂ ሓሲ ከም ዝኾንኩ ባዕለይ ክዛረባ እየ ይብላ። ንሳ ድማ ሕጂ ክትነግር ኣለካ ተዘይኮይኑ ግና ኣብ ሓዳረይ ጸገም ከስዕበለ እዩ ኢላ ተጠንቅቆ። ዳንኤል ይቕሬታ ከምኡ ኣይሓሰብኩን ኢሉ ይምልሰላ። ንሳ ድማ እታ ዝተባኣስካያ ሰበይቲ ኻድያ ኢላ ተሓቶ። ዳንኤል እወ ኣፍቃሪኣ ሒዛ ስለ ዝመጸት ኣነ እውን ከቕንዓ ኢለ እየ ኢሉ ምኽንያቱ የረዳኣ። ካብኡ እታ ሰበይቲ እስካ ሕጂ ማዕረ ክንዲ ኢኻ ትግደሰላ ኢላ ብኣግራሞት ትዛረቦ። ንሱ ኸኣ ናተይ ተገዳስነት ሕጂ ትርጉም የብሉን ንሳ ምሳይ ክትኮነ ኣይትደልን ኢሉ ይምልስ። ከመይ ፈሊጥካ ምስ በለቶ ኸኣ ኣፍቃር እኮ ኣለዋ ኢሉ ይዛረባ። ንሳ ድማ ሓደ ግዜ ንሕና ዋልድ ተፈቀርቲ ክንኮን ስለ ንደሊ ዘይንደልዮ ነገር ክንገብር እውን ንኽእል ኢና ኢላ ተስፋ ንኸይቆርጽ ትመኽሮ። ንሱ ግና በጃኸ ሕጂ ኩሉ ነገር ኣውቂዕሉ እዩ ሎሚ ፍትሕና ክንውዲ ኢና ኢሉ እናሓዘነ ይዛረብ። ካብኡ እታ ሰበይቲ ብዝኾነ ዘለቃሕኻ ንገንዘብ ክምልስ እየ መጽየ የቐኒየለይ ኢላ ትህቦ። ዳንኤል ከዓ ዘምፀትሉ ገንዘብ ተቐቢሉ ዝተወሰነ ገንዘብ ንዓኣ ይህባ። ኣይቅበልን ምስ በለቶ በጃኺ ሓሴናይ ዝተዛረብክዎ እዩ ኢሉ የቐብላ። ንሳ ከዓ የቐኒየለይ ኢላ ትቕበሎ እሞ ተኾይንልካ ኣብ ሓዳርካ ዘሎ ጸገም ክትፈትሖ ፈትን ኢላ መኺራቶ ትኸድ። ብኻልእ ገጽ ኣሊሃንድራ ብሕርቃን እናኽደብደበት ናብ ገዛ ተኣቱ እሞ ጆን ኣሊሃንድራ ደሓንዲኺ ኢሉ ይሓታ። ንሳ ግና ዋላ ሓንቲ ኣይኮንኩን ልዕሊ እዚ ክዕገስ ኣይክእልን ሕጂ ነቲ ወረቐት ሃበኒ እሞ እዚ ነገር ንሓንሳእ እንመወዳእታ ንዕፀዎ ኢላ ትእዝዞ። ኣብ መንጎ እዚ ዳንኤል ምስ መጸ ኣሊሃንድራ ፈሪማ ናብኡ ተቕርበሉ። ዳንኤል ከማቲ ጸኒሑ ምስ ፈረመ ሕጂ ነፃ ጓሊኺ ኢሉ ይዛረባ። ንሳ ኸኣ ንስኻ እውን ኢላ ትምልሰሉ። ካብኡ ዳንኤል ነገራት በዚ መልክዑ ክፍጸሞ ይደለኹን ነይረ ኢሉ ይዛረብ። ንሳ ድማ ቅድሚ ምፍታሕና እንዶ ሓድሽ ኣፍቃሪት ኣይሓስካን ከመይ ደኣ ደሊኻ ነርካ ኢላ ተፋጠሉ። ዳንኤል ንሳ እኮ ኢሉ ሓቂ ክዛረባ ክብል ኣሊሃንድራ ቋሪፃ ብዛዕባኻ ዝኾነ ነገር ክሰምዕ ኣይደልን ኢላ ትዝምልሰሉ። ዳንኤል ከዓ ጽባሕ ክኸደ ንስኽስ ከዓ ሽየጥ ኣብዚ ገዛ ክጸንሒ ትኽእሊ ኢኺ ኢሉ ይዛረባ። ንሳ ድማ ከም ዝደለኻዮ ኢላ ትምልሰሉ። ዳንኤል ምስ ወፀ ጆን እናተሓጐሰ ኣሊሃንድራ ኣብ መጠረሽታ ዓዊትክዮ እንቋዕ ደስ በለኪ ይብላ። ኣሊሃንድራ ግና ፈጺሙ ደስ ኣይበለንን ኢላ ትምልሰሉ። ካብኡ ጆን እስካ ሕጂ ተፍቅርዮ ዲኺ ኢሉ ይሓታ። ኣሊሃንድራ ድማ ብፍጹም ኢላ ትምልሰሉ። ጆን ብውሽጣ ካልእ ከም ትሓስብ ተረዲኡ ግዲ የብልክን ናይ ውሽጢ ክስምዒ ተውፂኺ ተዛረብ እዮ ኢሉ ይመኽራ። ንሳ ግና ሕጂ ንሱ ኣፍቃሪት ኣላቶ እያ ምስ ዝራበይ ዋላ ሓንቲ ትርጉም የብሉን ኢላ እናሓዘነት ትዛረብ። ኣብዚ ግዜ ጆን ኣነ ግና ካብ ሙሉእ ህይወት ክፍቕሩ ተሰኪም ክትነብሪ ሕጂ ተነገርክዮ ዝሕሽ ይመስለኒ ኢልዋ ንምኻድ እናተዳለወ ብዛዕባይ ዝበልክዮ ሓቂ ክመስሎ ይደልኒ ስለዚ ከም ዝሓሰና ንገርዮ ኢሉ ይዛረባ። ካብኡ እቲ ዝፈረምዎ ወረቐት ሒዙ ይኸድ። ናብ ደገ ምስ ወፀ ንዳንኤል ረኺቡ ቻው ኢሉ ተሰናቢትዎ ንድሓር ገጹ ይኸድ። ንምሸቱ ዳንኤል ኣብ ደገ ንሳ ኸ ኣብ ገዛ ነናይ ሕድሕዶም ስእሊ እናረኣዩ ደቃሲ ኢኖም ይሓድሩ። ምስ ወግሐ ኸኣ ዳንኤል ናብ ገዛ ብምእታው ኣሊሃንድራ ሓደ ዜና ኣለኒ ይብላ። ንሳ ድማ ፈለማ ኣነ ክዛረበካ ኢላ ትምልሰሉ እሞ ጆን ኣፍቃሪኣ ከም ዘይኮነ ትገልጸሉ። ካብኡ ዳንኤል ስለዚ ኣፍቃሪ ይብልክን ማለት ድዩ ኢሉ ይሓታ። ንሳ ድማ እወ ከም ዝናፈቕኩኻ ንኸይትፈልጥ ሓሲኤ ኢላ ትምልሰሉ። ካብኡ ቀጺላ ምናልባሽ ንፍቕርና ዝበለጸ ክንቃለሰሉ ነይርና ሕጂ ግና ረፊድ እዩ ትብሎ። ዳንኤል ከዓ ኣነ እውን ሓሴክ እየ ሞሊ ኣፍቃሪተ ኣይኮነትን ሓዳሽ በዓልቲ ሓዳር ጎረቤትና እያ ይብላ። ኣሊሃንድራ ብሕርቃን ንምንታይ ደኣ ሓሲኻ ኢላ ተሓቶ። ንሱ ከዓ ስለ ዝቐናእኹ ካብኡ ከዓ ንዘንቲ ዕለት ዝሰኣንኩ ይመሲልኒ ነይሩ
ኢሉ ይምልሰላ። ኣሊሃንድራ እስካ ሕጂ ተፍቅረኒ ዶ ኢላ ተሓቶ። ካብኡ ኣሊሃንድራ እስካ ሕጂ ተፍቅረኒ ዶ ኢላ ተሓቶ። ንሱ ከዓ እወ ድሕሪ ብዙሕ ግዜ ሕጂ እዩ ተረዲእኒ እንታይ እሞ ይኹን ድሕሪ ማይ ናብ በዓቲ እንዶ ኮይኑ ኢሉ ይትክዝ። ካብኡ እናፈርሐ ኩሉ ነገር ኣብቂዑ ኢልክ ዶ ትሓስቢ ኢሉ ይሓታ። ኣሊሃንድራ ከዓ ኣይፈልጥን ኢላ ትምልሰሉ። ዳንኤል ንፍቅርና ሕጂ እውን ንቃለስ ምስ በላ ድማ ከም ቀደም ዝኾን ግን ኣይመስለንን ኢላ ትዛረቦ። ካብኡ ዳንኤል ብሉፅ ሰብኣይ ከም ዝኾነ ከቃሊኣቱ ኢሉ ይምሕለላ። ኣሊሃንድራ ግና ሕጂ ረፊድ እዩ ኢላ ትምልስ። ዳንኤል ተስፋ ከይቆረፀ ደጊምና ክንምርዖ እውን እኮ ንኽእል ኢና ይብላ። ካብኡ ቀፂሉ ኢዳ ብምሓዝ ዓይነይ እናረኣኺ ከም ዘይትፈትውኒ ንገርኒ ኢሉ ይሓታ። ንሳ ከዓ ሓቂፋ ትስዕሞ። ካብኡ ቀፂላ የፍቅረካ እየ ዳንኤል ትብሎ። ንሱ ከዓ ተቐቢሉ ኣነ እውን ኢሉ ይምልሰላ። ካብኡ ደጋጊሞም ይሰዓዓሙ። ንጽባሒቱ ጆን ኣሊሃንድራ ኢሉ እናተደሃየ ናብ ገዛ ከኣቱ ይጅምር። ኮይኑ ግና ድምፂ ስለ ዝሰኣነ ከፊቱ ይኣቱ። ናብ ውሽጢ ብሰላሕታ እናኣተወ ዳንኤል ብድሕሪቱ ኮይኑ የሰንብዶ። ካብኡ ኣሊሃንድራ ወፅያ ድሕሪ ሕጂ ምውሳእ ኣይፅበየካን ዳንኤል ኩሉ ነገር ፈሊጥዎ እዩ ትብሎ። ጆን ከዓ እናገረሞ ደጊምና ብሓደ ኮይና ከይትብሉኒ ኢሉ ብኣግራሞት ይሓቶም። ንሶም ድማ ተሓቋቂፎም ብዘይ ቃል ይምልስሉ። ካብኡ ጆን ኣብ መንጎኦም ዘሎ ፍቕሪ ከየባላሹ እናፈርሐ ረሲዕ እያ ዝኸድኩ ቴሌፎነይ ክወስድ ጥራይ መፄ ኣሊሃንድራ ክተቐብል እንድዶ ኢሉ ይሓታ። ንሳ ከዓ እሺ ኢላ ተኣትሞ ተመሊሳ ቴሌፎኑ ትህቦ። ንሱ ምስ ከደ ንዳንኤል ፍቕሮም ንምጥዕዓም ናብ መደቀሲኦም ተመሊሶም ይኣቱ።